መንግስት ሀገር ሱዳን ኡጋንዳ ንመራሒ ሓይልታት ቁልጡፍ ደገፍ ሙሐመድ ሐምዳን ደግሎ ወሃገራ ምእንጋዳ ብምኹናን ነትርከብ ጸርፍን ሰብኣውነት ክብል ገሊጽዎ ሚኒስትር ጉዳያት ወጻኢ ሱዳን ነቶም ሓይልታቱ መጠነ ሰፊሕ ግፍዒ ከም ዝፈጸሙ ዝኽሰሱ ኣዛዚ ሓይልታት ቁልጡፍ ደገፍ ሙሐመድ ሐምዳን ደግሎ ኡጋንዳ ኣብ ሃገራ ምቕባላ ኣህጉራዊ ሕጊ ከም ዝጠሓሰት ይገሊጹ ፕሬዝደንት ኡጋንዳ ዩዌሪ ሙሴቪኒ ብዓርቢ ንሙሐመድ ሐምዳን ደግሎ ወይ ሕሜቲ ኣብ ኢንቴቤ ኣብ ዝርከብ ቤተ መንግስቱ ረኺቡ ከም ዘዘራረቦ ይዝከር ዑደት ሕሜቲ ኣብ ወንበር ልኡላዊ ቤት ምክሪ ሱዳን ማልክ ዓጋር ብ13 ለካቲት ናብ ኡጋንዳ ተጓዒዙ ምስ ፕሬዝደንት ሙሴቪኒ ንዝገበሮ ርክብ ስዒቡ ዝመጸ እዩ ንሰራዊት ሱዳንን ሓይልታት ቁልጡፍ ደገፍን ክሽምግል ብሕብረት ኣፍሪቃ ዝተመዘዘ ሙሴቪኒ ኣብ ሰላማዊ ፖለቲካዊ ፍታሕ ከም ዘተኮረ ገሊጹሎ ባይቶ ሰላምን ጸጥታን ሕብረት ኣፍሪቃ ብ28 ጥቅምቲ 2025 ኣብ ዘሕለፈ ውሳነ እዩ ፕሬዝደንት ሙሴቪኒ ንኽልቲኦም ሓይልታት ከዛትየሉ ዝኽእል ባይታ ንኸጣጥሕ ዝተመዘዘ ሚኒስትር ጉዳያት ወጻኢ ሱዳን ብሰንበት ኣብ ዘውፅአ መግለጺ መንግስቲ ሱዳን ነቲ ኡጋንዳ ንኣዛዚ ግብረ ሽበራዊ ምልሻ ዝኾነ ሙሐመድ ሐምዳን ደግሎ ዝገበረሉ ኣቀባብላ ብጽኑዕ ንኹንነ ኢሉ እቲ መግለጺ ቀጺሉ መንጎ ፕሬዝደንት ኡጋንዳን ኣዛዚ ሓይልታት ቁልጡፍ ደገፍን ዝተኻየደ ርክብ ብምኹናን ንህዝቢ ሱዳን ምጽራፍ ምዃኑ ብሓፈሽኡ ድማ ቅድሚ ሕጂ ተራእዩ ዘይፈልጥ ንሰብኣውነት ዘጸርፍ ስጉምቲ ኢልዎ ከም ዝፍለጥ ጉጅለ ተጣበቕቲ ሰብኣዊ መሰላትን ኣህጉራውያን ትካላትን ሓይልታት ቁልጡፍ ደገፍ ንሰላማውያን ሰባት ዕላማ ብምግባር ገበናት ኩናት ከም ዝፈጸመ እዮም ዝኸሱ ኣብ ዝሓለፈ ሰሙን እውን ኣሜሪካ ነታ ኣብ ምዕራብ ሱዳን እትርከብ ከተማ ኣልፋሽር ንዓመትን መንፈቕን ኣብ ከበባን ምርኮን ክትጸንሕ ኣገዲዶማ ብምባል ንሰለስተ ላዕለዎት ኣዘዝቲ ሓይልታት ቁልጡፍ ደገፍ እገዳ ኣንቢራያ ተልእኾ ውድብ ሕብራት ሃገራት ኣብ ሱዳን እውን ስርሒት ሓይልታት ቁልጡፍ ደገፍ ኣብ ኣልፋሽር መጽናት ዓሌት ዘመልክት ብውጥን ዝተወደበ መንገድን ዝተኻየደ ምዃኑ ገሊጹ እዩ እዚ ከምዚ ኢሉ እንከሎ ድማ ሕሜቲ ኣብ ካምፓላ ንዝነብሩ ደገፍቲ ሱዳናውያን ኣኪቡ ኣብ ዝሃቦ መግለጺ ነቲ ብስዑድ ዓረብን ኣሜሪካን ዝምራሕ ዘተ ሰላም ጅዳህ ክነቅፍ እንከሎ ሰራዊት ሱዳን ድማ ንናይ ተጋሩ ሓይሊ ተጠቂሙ ተዋጊእና ብምባል እውን ኣብ ልዕሊ ትግራይ ክስ ከቕርብ ተሰሚዑ እዩ ሕሜቲ ኣብ መግለጺኡ ኮሎምቢያውያን ዕሱባት ተጠቂምኩም ይብሉና እዮም ንሕና ግን ተጋሩ ወይ ሶማላውያን ዕሱባት ኣይተጠቀምናን ሓቂ ንምዝራብ ኮሎምቢያውያን ኣምጺናይና እንተኾነ 10 ናይ ድሮን ክኢላታት ጥራዮም ክንደይ ዕሱባት ደም ኣምጺኦም ዘለዉ ንሰም ኣብ ሰሜናዊ ዶባትና ሓይልታት ወጻኢ ኣለዉ ኣብ ከባቢ ኤሮዞሪስ እውን ሓይልታት ወጻኢ ኣለዉ ስሞም ኣይረቓሕናዮምን ኣብ ዓውደ ውግእ ግን ንረኽቦም ኢና ኢሉ ብተወሳኺ ሕሜቲ ሰራዊት ሱዳን ኢራናውያንን ዩክሬናውያንን ዕሱባት ወተሃደራት ከም ዝተጠቀመ ከሲሱሎ ሕሜቲ ኣብ ዝሃቦ መግለጺ እቲ ንሱ ዝመርሖ ሓይልታት ቁልጡፍ ደገፍ ኣዝዩ ከም ዝዓበየ ብምሕባር ኩናት ክጅመር እንከሎ 143,000 ዝነበረ ቁጽሪ ኣባላቱ ኣብዚ እዋን እዚ ናብ ልዕሊ 500,000 ወይ ፍርቂ ሚልዮን ክብ ከም ዝበለ ይገሊጹ እዚ ግን ብናጻ ኣካል ኣይተረጋገጸን መሰረት ጸብጻብ ቤት ጽሕፈት ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ብሰንኪቲ ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ዝግበር ዘሎ ናብ ሳልሳይ ዓመቱ ዝጽጋዕ ዘሎ ኩናት ብውሕዱ 11.7 ሚልዮን ሰባት ካብ መነባብሮኦም ከመዛበሉ እንከለዉ ብገምጋም ድማ 150,000 ሰባት ህይወቶም ከም ሰኣኑ ይሕበር ኣብ ቀርን ኣፍሪቃ ዘሎ ኩነታት ብፍላይ ድማ ኣብ መንጎ ኢትዮጵያን ኤርትራን ከምኡ ድማ ኣብ ውሽጢ ኢትዮጵያ ኣብ መንጎ መንግስቲ ፌደራልን ትግራይን ዘሎ ወጥሪ እናገደደ ኣብ ዝመጻሉ ዘሎ ግዜ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኢትዮጵያ ኣብ ምብራቕ ኣፍሪቃ ግብረ ሽበራት ዝከላኸል ፍሉይ ሓይሊ ከም ዝሃነጸት ገሊጹ እቲ ቀዳማይ ሚኒስትር ከምኡ ዝበለ ትማሊ ኣብ ከተማ ሃዋሳ ኣብ ዝተኸብረ መበል 65 ዓመት ምምስራት ፍሉይ እዚ ምክልኻል ኢትዮጵያ ኣብ ዘስምዖ መደረ እዩ ኣብይ ኣሕመድ ኣብ መደረኡ ናትና ምድላው ኣብ መላእ ኣፍሪቃ ሰላም ከም ዝህሉ ምርግጋጽ ድሕሪ ምባል ነዘን ኣብዚ ዞባና ዘለዋ ሃገራት ከኣ ቀንዲ ደገፍን ዋልታን ምዃን ኢሉ ነዘን ምግባር ከኣ እቲ ኣብ ምድርን ጎቦታትን ዝግበር ዝነበረ ስልጣናታት ናብ ባሕሪ ከም ዝተሰጋገረ ክሕብር እንከሎ ኣብ ባሕሪ ካብ ጫፍ ሶማልያ ክሳብ ጫፍ ምጽዋዕ ኣብ ዘጋጥም ስግኣታት ንሕዋትና ዝኾነ ህዝብታት ደጊፍና ግብረ ሽበራ ንምክልኻልን ልምዓት ንምርግጋጽን ኢትዮጵያ ጥራይ ዘይኮነ ንዞባ ዝኣክል ፍሉይ ሓይሊ ተሃኒጹ ኣሎ ኢሉ እዚ ወደብ ኤርትራ ምጽዋዕ ዝተጠቕሰሉ ሓድሽ መደረ ቀዳማይ ሚኒስትር ኢትዮጵያ ኣብይ ኣሕመድ መቐጸልታ ናይቲ እቲ ቀዳማይ ሚኒስትር ብዛዕባ ኣፍ ደገ ባሕሪ ከምኡ ድማ ልኡላዊ ወደባት ኤርትራ ኣመልኪቱ ዝህቦ ዘሎ ተኽታኺ መግለጺታት ምዃኑ ይሕበር ኣብቲ እዚ ቀዳማይ ሚኒስትር ተሳተፈሉ ምምራቕ ሓደሽቲ ፍሉያት ኣሃዱ ብተወሳኺ ስእሊ ኣብይ ኣሕመድ ከምኡ ድማ ባንዴራ ኢትዮጵያ ዘንበልበለት መርከብ ውግእ ዘለዎ ፈቲኹም ጸሊኹም ተዓጺና ኣይነብረን ዝብል ጽሑፍ ዝርከቦ ዓብይ ስእሊ ንምርኢት ክቐርብ እዩ ዝተራየ
اتسلخ بانديرا إثيوبيا زنبلبلت ناي وقع مركب ذات قالل بمخانو وبزحات وغنات ناب إيرترا زقنعم فرحي بمباليوم زغلصو زلو እዚ ከምዚ ኢልን ከሎ ድማ ግዚያዊ ምሕዳር ክልል ትግራይ መንግስቲ ፌደራል ሰራዊት ምክልኻል ኢትዮጵያ ናብ ትግራይ ክእቱ ትእዛዝ ከም ዘውረደን ግዚያዊ ምሕዳር ክልል ትግራይ እውን ኣብ ናይ ቀደም ካምፕታት ሰሜን እዝ ክሰፍር ከም ዝተሰማምዐን ዝገልጽ ክዝርጋሕ ዝቐነየ ሓበሬታ ካብ ሓቂ ዝረሓቐ ኢሉ ኣብቲ ወፂ ዘሎ ሓበሬታ ድማ ኣብ ሕብረተሰብ ናይ ምውዛዕ ስትራቴጂ ምንጭ ይኹን ከሳኽዖ ዝተደልየ ሸቶ ግልጽ ኮይኑ እቲ ዝንዛሕ ዘሎ ሓበሬታ ግን ፍጹም ሓሶት ኢሉ መግለጺ ግዚያዊ ምሕዳር ክልል ትግራይ እቲ ጉጉይ ዝበሎ ሓበሬታ ካበይ ከም ዝመንጨወ ብግልጺ ኣይቐመጠን። ሕወሓት ብትሽዓተ ለካቲት ኣውፂኡ ኣብ ዝነበረ መግለጺ መንግስቲ ፌደራል ናይ ኣጽዋርን ሰራዊትን ምንቅስቓስ ብምግባር ገዚፍ ወተሃደራዊ ዓቕሙ ናብ ትግራይ የጽግዕ ከም ዘሎን ናብ ካልእ ዞር ደማዊ ኩናት ንምእታው ኣብ ምህንዳት ከም ዝርከብን ከሲሱ ነይሩ እዩ። ኣብ መወዳእታ ዝሓለፈ ወርሒ ኣብ ዞባ ሰሜን ምዕራብ ትግራይ ጸለምቲ ኣብ ዝተባሃለ ከባቢታት ማይ ዳጉሻ ማይ ጫራን ካልኦት ከባቢታትን ብኸበድቲ ኣጽዋር ዝተሰነየ ውግእ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ከም ዝተኻየደ ዝተፈላለየ ጸብጻባት ከም ዝሓበሮ ዝዝከር እዩ። ኣብ ወንበር ሰልፊ ሕወሓት ደብረጽዮን ገብረ ሚካኤል ብወገኑ መንግስቲ ፌደራል ንትግራይ ክወርር ይዳሎ ኣሎ ድሕሪ ምባል ኣብ ልዕሊ ትግራይ መጥቃዕቲ እንተተፈጺሙ ሓይልታቶም ነብሶም ክከላኸሉ ምዃኖም ተዛሪቡ እዩ። زحلف قرأ معلتات مب إيرترا مبصح غيرو مثل على وسب السلطان إيرترا تراخيبو زنبره مكتل منستر وصاي قداي السعود عرب وليد بن عبد الخريم الخارجي نبي إثيوبيا عدت مغوارنا واديس أباز أتو خوينو بس منستر وصاي قداي إثيوبيا غيدوان تميتوس تراخيبو دما كمستزراربت غاليصو كم ذكر إذ مكتل منستر وصاي قداي السعود عرب أب إيرترا مبصح يغبر الله أب زنبره أوان منستر وصاي قداي السعود عرب أب إثيوبيا مبصح زغبر نيرو حجد ما إذا مكتل منستر وصاي قداي السعود عرب ناب إيرترا مبصح دحر مغبارو دحر قال معلتاتيو أبزوان ناب إثيوبيا مبصح زغبر زلو بزعبا مبصح نايزي مكتل منستر وصاي قداي السعود عرب ناب إثيوبيا ملكيت دما بوغن منستر وصاي قداي إثيوبيا وصي أبزل زينا أب كلتا أوزم دناتات زتكورة زرب كم زتغبرن أبزباون صتاون قدايات أملكيتهم دما حساب كم استلاوات أنون تحبير لا زيخون بر سعود عرب أبز غرب أوان اتقبر زلا دبلوماسيا ومنقسقاس كم دما مبصح نايزي مكتل منستر وصاي قدايات إثيوبيا ناب إيرترا ناب إثيوبيا بزملكت يزرقح أبزل تنتانا سعود عرب إثيوبيا إيرترا نمقرب تسعر كم زلان أبتي تفتير زلو الزباو وتردما صلوآ كتعبي تسرح مهلاوانيو زتن تنزلا كم ذكر إثيوبيا أب مريتا أبتم السودان زداوبا كبابيتات نحلتات قلت في دقفة تدقفلو معسكر تخيلا آلا زبلت أبصاب بروي ترس دا حرم زرقوحيو منستر وصاي قداي السعود عرب لول فيصل بن فرحان نوادي سابا مبصح بمقبار مسقداي منستر إثيوبيا أبي أحمد أب كلتاون زباون قدايات تزراريبو زنبرا حجد مهد حرقالك إنايو اتناب إيرترا مبصح غيرو مثل على وسب سلطان إيرترا تراخيبو زنبرا مكتل منستر وصاي قداي السعود عرب نبي إثيوبيا مبصح زغبر زلو ازي زخون زلوخا ابز اوان امونغ إيرتران إثيوبيان قجت كل عالي يخيل يزبل سكفتا ابزلع على طرز بصحو ابزلو الاوانيو نحجز تدالو الزيناتات ازينيرو بكالك سب نرغب سلام نعخم